ازي ኤሪ 591 እዩ ሰላም ክቡራት ተኸታተልቲ ኤሪ 591 ቀፂሉ ንሎም ዝተዳለወ ዜና ክቐርብ እዩ ምክትታልኩም ብኽብሪ ኤርትራን ኢትዮጵያ ዝመርሕ ዘሎ ብልጽግና ፓርቲ ኣብቲ ከባቢ ዘይርግኣት ይፈጥር ከም ዘሎ ከሲሳ የማነ ገብረ መስቀል ኣብ ኤክስ ኣብ ዘስፈሮ ጽሑፍ ነታ ኣዲስ አበባ ተቕርቦ ዘላ ኤርትራን ካልኦት ዞባ መንግስታትን ኣብ ልዕሊ ኢትዮጵያ ኪዳን ሓይልታት ፈጢረን ውዲት ይኣልማ ኣለዋ ዝብል ትረኻ ነቲ ሓቀኛ ጠንቂ ናይቲ ወጥሪ ንምኽዋል ዝግበር ግሉጽ ፈተና እዩ ክብል ነጺግዎ እቲ ዘይሕለል ናይ ትዊተር ተቓላሳይ ሚኒስተር ዜና ኤርትራ የማነ ገብረ መስቀል ኣብ ጽሑፉ ኢትዮጵያ ብዝተፈላለየ መንገድታት ንጎረባብታ እናተንከፈት ኣብቲ ከባቢ ዘይምርግጋእ ፈጢራ ከም ዘላ ድሕሪ ምሕባሩ እሙናት ሰዓብትን ተሓላቕትን ብልጽግና ፓርቲ ግን ከመኽኒላ ይፍትኑ ኣለዉ ብምባል ኣናሽዎም ብልጽግና ፓርቲ ጠንቂ ዘይምርግጋእ ህዝቢ ኢትዮጵያን ጎረባብታ ሃገራትን ምዃኑ ኣብ መግለፂታቱ ዝሕብር ሚኒስተር የማነ ገብረ መስቀል ኣብዚ ሓድሽ ጽሑፉ ኢትዮጵያ ዘይምርግጋእ ጎረባብታ ምዃኑ ከረድኡ ዝኽእሉ ብምባል ሰለስተ ዓበይቲ ኣብነታት ኣብ ጽሑፉ ኣስፊሩሎ ቀዳማይ ኢትዮጵያ ምስ ሶማሊላንድ ኣብ ጥሪ 2024 ዝፈረመቶ ኢትዮጵያ ኣስታት 20 ኪሎ ሜትር ገማገም ባሕሪ ሶማሊላንድ ን50 ዓመት ክራይ ዝሃበ መዘክር ምርዳእ ጠቒሱ ነቲ መዘክር እንክፍረም ቀዳማይ ሚኒስተር ኢትዮጵያን ህዝቢ ኢትዮጵያ ባሕሪ ምጽኤልኩም እናበለ ክደናግር እኳ እንተፈተነ ህዝቢ ኢትዮጵያ ግን ገና ከሎ ከም ዘይኣመኖ ኣይርሳዕን እዚ ስምምዕ እዚ ምግሃስ ሉዓላውነት ሶማልያ ተባሂሉ ብሰፊሑ ዝተወገዘ ምንባር እውን ኣይርሳዕን ኣብ መንጎ ሶማል ኢትዮጵያን ጎረባብቲ ሃገራትን ዘይምርግጋእ ስለ ዝፈጠረ ድማ ብመንጎኝነት ትርኪ ኢትዮጵያ ከም ትስሕብ ተገብረ ካልኣይ ነጥቢ ኢሉ ዝጠቐሶ ሚኒስተር የማነ ብጉህድ ወተሃደራዊ ምፍራሕ ዝተደገፈ ብወደብ ዓሰብ ናብ ኤርትራ ኣቢሉ ሉዓላዊ መእተዊ ባሕሪ ንምርጋፅ ዝዓለመ ዘይሕለል ናይ ሜድያ ዲፕሎማሲ ወፍሪ ምንባሩ ጠቒሱ ሚኒስተር የማነ ሳልሳይ ኢሉ ዝጠቐሶ ነጥቢ ኢትዮጵያ ኣብ ኩናት ሕድሕድ ሱዳን ትገብሮ ዘላ ምትእትታው ምዃኑ ኣስሚሩሉ በዚ ድማ መንግስቲ ኢትዮጵያ ኣብ ልዕሊ ዞባ ከቢድን ብዙሕ ጽፍሒ ዘለዎ ሳዕቤን ፈጢሩ ምህላው ዘርዚሩ መራሕቲ ኢትዮጵያ ንኤርትራ ጎቲቶም ናብ ኩናት ንምእታው ዓሰብ እንተስ ብሰላማዊ መንገዲ እንተስ ብሓይሊ ክንወስዳ ኢና እናበሉ ኣዛን ሰማዕቲ ኸጽምሙ ዓመታት ሓሊፉሎ እዚ ተዳሊና ኣለና እናተባህለ እዝኒ ኤርትራውያንን ዓለምን ዘደንቆረ ፈኸራታት እንትርፎ ብሚኒስተር የማነ ዝወሃብ ዝነበረ ንመረዳእታ ዝኾኑ መልስታት ክንዲ ተጣሓርናኩም ዘስምዕ ፈኸራ ኣብ ህዝቢ ኤርትራ ዝፈጠሮ ሻቕሎት ኣይነበረን ዶክተር ደብረጽዮን ገብረ ሚካኤል ፕሬዝዳንት ክልል ትግራይ ኮይኑ ድሕሪ ምምራፁ ኣብ ዝሃቦ ፈላሚ ጋዜጣዊ መግለጺ ምስ ፌደራል መንግስቲ ዝነበሮም ፖለቲካዊ ፍልሊ ክፈትሕ ከም ዘይከኣለ ገሊጹ ዋላ እኳ ነቲ ፍልልያት ብዘተ ንምፍታሕ እንተተፈተነ መንግስቲ ፌደራል ግን ኣብ ድርድር ዝኾነ ተገዳስነት ከም ዘይረኣየ ዝገለጸ ዶክተር ደብረጽዮን ስምምዕ ሰላም ፕሪቶርያ ብፌደራል መንግስቲ ከም ተቋረጸ ገሊጹ እቲ ስምምዕ ኣብ ወርሒ ሚያዝያ ዘይኮነስ ኣብ ታሕሳስ 2022 እቲ ስምምዕ ኣብ ዝትግበረሉ ዝነበረ እዋን ተቋሪጹ ይብል ዶክተር ደብረጽዮን ምርካብ ከበድቲ ጽዋርን ምስሓብ ወረርቲ ሓይልታት ካብ ትግራይን ጎኒ ጎኒ ምትግባር ስምምዕ ከም ተበጽሐ ዘዘኻኸረት ፕሬዝደንት ይኹን እምበር ካብ ታሕሳስ 2022 ጀሚሮም ዘረከብዎ ከበድቲ ጽዋር እኳ እንተሃለወ እቶም ዕጡቓት ካብ ትግራይ ስለ ዘይሰሓቡ ኣብ ክንዱእ መንግስቲ ፌደራል ሰራዊት ትግራይ ክፈርስ ጠለብ ኣቐሪቡ ከም ዝነበረ ዘዘኻኸረት ፕሬዝደንት ካብሎም ጽባሕ እቲ ኩነታት ክመሓየሽ ኢሎም ተስፋ ከም ዝነበሮም ምስ ምንዋሕ ግዜ ግን ተስፍኦም ሙሉእ ብምሉእ ከም ተጸንቀቐ ሓቢሩ ንሱ ወሲኹ ኣብ ውሽጢ ሓደ ዓመት ጥራይ ናብ ማሕበረሰብ ዓለም ናብ ሕብረት ኣፍሪቃን ሕቡራት ሃገራትን 10 ደብዳቤ እኳ እንተጸሓፈ ዝኾነ መልሲ ከም ዘይረኸበ ሓቢሩ ዶክተር ደብረጽዮን ነዚ መግለፂ ዝሃበ ንምንታይ ፍልልያት ብሰላማዊ መንገዲ ምፍታሕ ከም ዘይተኻኣለን ንምንታይ ቅድሚ 2022 ዝነበረ ምምሕዳር ናብ ርቡር ምምላስ ከም ዘድለየን ኣብ ዝገለጸሉ እዋን እዩ እዚ ከምዚ ኢሉ እንከሎ ፕሬዝደንት ትግራይ ደብረጽዮን ገብረ ሚካኤል ሰሙናት ተሪፍዎ ኣብ ዘሎ ሃገራዊ ምርጫ ኢትዮጵያ ትግራይ ከም ዘይትሳተፍ ኣፍሊጡ ንሱ ንጋዜጠኛታት ኣብ ዝሃቦ መግለጺ ህዝብና ኣብ ናይ ህልውና ሓደጋ እዩ ዘሎ ብሚልዮን ዝቁጸር ህዝብና ኣብ ቦትኡ የለን መረፃ ክነጥፋ ኣኩሚና እናተባህለ ኣይካየድን እዩ ልዕሊ 45 ሚእታዊት ከባቢታት እቲ ክልል ኣብ ትሕቲ ወረርቲ እዩ ዘሎ ዝተቆርሰት ትግራይ እያ ዘላ ኣብ ምርጫ ክንከይድ ትግራይ ምልእቲ ክትከውን ኣለዋ ክብል መርገፂኡ ኣፍሊጡ ብኣብይ ኣሕመድ ዝምራሕ ማእከላይ መንግስቲ ኢትዮጵያ ንኹነታት ትግራይ ምድፍፋእ ደብረጽዮንን ታደሰ ወረደን ዝምልከት ክሳብ ሕጂ ዝኾነ መግለጺ ኣይሃበን ኣብ ኒው ደልሂ ኣብ ዝተኻየደ ኣኼባ ሚኒስተራት ጉዳያት ወጻኢ ብሪክስ ሚኒስተር ጉዳያት ወጻኢ ኢራን ዓባስ ኣራጋጂ ኣሜሪካን እስራኤልን ኣህጉራዊ ሕጊ ብምጥሓሰን ብትሪ ይኮንንዎን ኣባል ሃገራት ውነት ወተሃደራዊ ተግባራት ክኮንኑ እቲ ሚኒስተር ጸዊዑ
ዓባስ አራቃጪ ኣብ ዘስማዕ መደረ ንኢራን ግዳይ ዘይሕጋዊ ምስፍሕፋሕ ኩናት ክብል ገሊጽዋ ከም በዓል ሩስያ ቻይና ግብፅን ዝኣመሰላ ኣባላት ብሪክስ ንልዕልና ምዕራባውያን ክቃወማውን ኣተሓሳሲቡ ብፍላይ ድማ ሕቡራት ኢማራት ዓረብ ኣብቲ ብኣሜሪካ ዝምራሕ ወተሃደራዊ መጥቃዕቲ ቀጥታ ተሳታፊት ብምዃና ብትሪ ከሲሱ ኢትዮጵያን ግብፅን ሓዊስካ ሓደሽተ ኣባላት ዝሓቐፈ ጉጅለ ብሪክስ ብሰንኪ ኣብ መንጎ ኢራንን ሕቡራት ኢማራት ዓረብን ዝቐፅል ዘሎ ወጥሪ ሓባራዊ መግለፂ ንምውፃእ ከም ዝተጸገመ እውን ተሓቢሩ ሶማል ዘይምርግጋ ይረአያ ፕሬዝደንት ሶማል ሓሰን ሼክ መሐመድ ዕድመ ስልጣኑ ንምንዋሓብ ዘካይዱ ዘሎ ጻዕሪ ተራእዩ ዘይፈልጥ ተቃውሞ የጋጥሞ ከም ዘሎ ተሓቢሩ መሰረት ሕገ መንግስቲ ሃገር ስልጣኑ ሎማ 15 ጉንበት 2026 ይዛዘም እቲ ፕሬዝደንት ዕድመ ስልጣን ፕሬዝደንትን ካቢኑን ካብ 4 ናብ 5 ዓመት ንኽነዋሕ ናይ ሕገ መንግስቲ ምምሕያሽ ንኽግበር እዩ ጠለብ ኣቕሪቡ ነይሩ እንተኾነ ግን ተቃዋምቲ ነቲ ሕቶ ብምንጻጎምን እቲ ፕሬዝደንት ስልጣን ባዕሉ ክጥቕልሎ ደልዩ ብምባል ብምኽሳሶምን ሰላማዊ ሰልፍታት ብምጽውዖምን ክሳብ ሕጂ ክልተ ሰባት ብሓይልታት ጸጥታ ሃገር ተቐቲሎም ኣለዉ ሓይልታት ጸጥታ ሃገር ተወሳኺ ተቃውሞታት ንኸይግበር ኣብ መንበሪ ገዛውቲ መራሕቲ ተቃዋምቲ ውድባት እውን ተዋፊሮም ይርከቡ ናይ ቅድም ፕሬዝደንት ሸሪፍ ሼክ ኣሕመድን ካልኦት ሚኒስትራት ዝነበሩን ናይ ፑንትላንድን ጁባላንድን መራሕቲ ዝሓዘ ሶማሊ ፊቸር ካውንስል ዝበሃል ተቃዋሚ ውድብ ፕሬዝደንት ሓሰን ሼክ መሐመድ ሕገ መንግስታዊ ስልጣኑ ካብ ዘብቃዓላ ሰዓት ጀሚሩ ቅቡልነት የብሉን ክብሉ መግለጺ ያውፅኦም ኣለዉ እዚ ኣብ ሶማል ዝረአ ዘሎ ናይ ስልጣን ጎነፅ ንኣልሸባብ ዝሓሸ ዕድል ከይፈጥረሉ ይፍራህ ኣሎ ሱዳን ኣብ ልዕሊ ኢትዮጵያ መጥቃዕቲ ፈጺማ ሱዳን ኣብ ልዕሊ ኢትዮጵያ ብዝፈጸመቶ መጥቃዕቲ ድሮን ኣብ ክልል ቤንሻንጉል ጉሙዝ ከተማ ኩርሙክ ሰላማውያን ሰባት ምማቶም ጸብጻባት ካብቲ ከባቢ ሓቢሮም እቲ መጥቃዕቲ ካብ ኣሶሳ ዝበሃል ከተማ 94 ኪሎ ሜትር ርሒቑ ኣብ ኩርሙክ ኣብ ዕዳጋ መሸጢ ቡን ተፈጺሙ ዝሓለፈ ሰሙን ድሮናት ኢትዮጵያ ካብ ባህር ዳር ተበጊሰን ንምዕራብ ነፈርቲ ካርቱምን ካልኦት ሲቪላዊ ቦታታት ከም ዝሃረማ ሱዳን ከሲሳ ነይራ ናይ ሕነ ምፍላይ ስጉምቲ ከም ትወስዱን ኣጠንቂቓ ከም ዝነበረት ይዝከር በዚ ሱዳን ዝወሰደቶ ስጉምቲ ኢትዮጵያን ሱዳንን ናብ ዲቕ ዝበለ ኩናት ከየምርሓ ይስጋእ ኣሎ ክቡራት ተዓዘብትና ንሎሚ ዘዳልናዮ መደብ ነዚ መስል ነይሩ ነዚ ቻነል ንምዕባይ ላይክ ሳብስክራይብ ክትገብሩ እናዘኻኽርና ሰሰናዩ እዚ ኤሪ 591 ኤሪ 591 ንኤርትራ ከባብን ዓለም ናብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ ኤሪ 591